ሰላም ተኸታተልቲ መደበይ፣ ኣብ ዘለኹሞ ሰላም ክትህልዉ ናይ ወትሪ ትምኒተይ። ሎማዓንቲ ብዛዕባ ኢሎን ማስክ ኣብ ጀርመን ማለት እዩ፣ ዓብዪ ዝኾነ ዜና ወይ መግለፂ። ሰላም ሰላም ክትህልዉ ናይ ወትሪ ትምኒተይ። እቶም ዘይትፈልጡኒ ስመይ ግርማይ ወልዳ ይበሃል። ኣብዚ ቻነል እዚ ዝተፈላለዩ ዓይነት ትሕዝቶታት የዳሉ። ንኣብነት ከመይ ጌርና ኣብ ሓፂር ግዜ ኣታዊና ነዕቢ፣ ወይ ከዓ ንስኻ ንስኺ ትፈትውዎ ዓይነት ሆቢ ኣለኩም፣ ብኡ ጌርኩም ከዓ ንስኻትኩም ንኻልኦት ሰባት ክትሕግዝዎም ደሊኹም፣ እሞ ከዓ ንስኻትኩም ብኡ ጌርኩም ኣታዊ ክትገብሩ ደሊኹም፣ ንዑ ይጠቅም እዩ ዝበልናዮ እውን ኣብዚ ቻነል እዚ ንፅዕን። ናይ ቻነልና ቀንዲ ዕላማ ንሕብረተሰብና ኣብ ቆጠባ፣ ኣብ ጥዕና፣ ካብ ተመኩሮና ወይ ከዓ ክኢላታት እንዳዓደምና ኢንተርቪው እንገብረሉ ዓብዪ ቻነል እዩ እሞ፣ ናይዚ ቻነል እዚ ፍልጠቱን ክእለቱን ተኻፈልቲ ንክትኮኑ ሳብስክራይብ ክትገብሩ፣ ናይ ቻነል እዚ ቤተሰብ ክትኮኑ ብክብሪ ይዕድመኩም። ምምራፆም ዝብልዎ ቃልን ወይ ምስ ተዓወቱ ይገብርዎን ኣይገብርዎን ካልእ ክልተ ዘይራኸብ ጫፋት እዩ። ገሊኦም ግን ገለ ዝኾነ ፐርሰንት ክቕንሱ ይኽእሉ እዮም ድብል ትፅቢት ስለ ዘለዎ ማለት እዩ። እዚ ከዓ ንዓኻን ንዓኽን እንታይ ፅልዋ ኣለዎ? ብፍላይ ከዓ ኣብ ጀርመን ትቕመጡ ሰባት ማለት እዩ፣ ወይ ንቕመጥ ሰባት ሓደ ዓብዪ ዝኾነ ክስታይ ኣለና ማለት እዩ። መጀመርያ ኣነ ዝተገዘብክዎ ኣብ ሕብረተሰብና ከምዚ 2%፣ 1% እንድሕር ደኣ ተቐኒሱ እንተደይቡሲ እንታይ ዓብዪ ለውጢ ከምፃለይ ይኽእል ኣብ ገንዘበይ ወይ ከዓ ኣብ ኣታውየይ ዝብል ኣበሃህላ ኣሎ። 2% ብዙሕ እዩ። ንኣብነት ቅልል ብዝበለ እንድሕር ደኣ ንስኻ ቅድሚ ሕጂ ካብ 3000 ኣታዊ ትገብር ተነይርካ፣ ካብቲ 3000ኻ 2% እንድሕር ደኣ፣ 2.5% እንድሕር ደኣ ናይ ምጉዳል ተገይርልካ ወይ ከዓ ተተወሲኽካ እንታይ 250 ንብል ኣለና ማለት እዩ። 250 ኦይሮ ብ12 3000 ይኸውን ኣሎ መስለኒ ማለት እዩ ብገምጋም። እንተኾነ ግን ኣብዚ ረሽናን ክንገብሮ ንኽእል ኢና። 1 ሚኒት። ብዝሒ ንክትርእይዎ ኢለ እየ ክሳይ ዝገብሮ ዘለኹ። ብርግፅ 250 ብዙሕ እዩ፣ ንገለ ሰባት ውዕድ ክኸውን ይኽእል እዩ። 250 እንድሕር ደኣ መፂካ ኣብቲ ዘለካ ተወሳኺ ኣታዊኻ ተተወሲኽካ እንድሕር ደኣ ትሮትስቴም ወይ ከዓ ነቲ 250 ብላዕሊ ዝመፀካ ተውፅኦ ተኾንካ ዋላ ሓደ ትርጉም የብሉን። እንድሕር ደኣ እዘን 250 ብዓመት እንድሕር ደኣ ንስኻ ክሳይ ተገይርካዮ ግን 3000 ኣብ ዓመት፣ እዘን 3000 እዚአን እንድሕር ደኣ ንስኻ ኣብ ስቶክስ፣ ኣብ ቴስላ 1000 ኢንቨስት እንተገይርካ፣ ከምኡ ድማ ኣብ ክሪፕቶ፣ እቲ ዝተረፈ ኣብ ETF እንድሕር ደኣ ኢንቨስቲር እንድሕር ደኣ እንተጌርናዮ እቲ ገንዘብና ማዕረ ክንደይ ክዓቢ ይኽእል። ስለዚ ኣነ ብኸምዚ ዓይነት እየ ዝሪኦም እቶም ፖለቲከኛታት ዝኾነ እንድሕር ደኣ ብፍላይ ከዓ ኣብቲ ስቶክ ወይ ኣብ ፊናንስ ዓውዲ እንድሕር ደኣ ከም በዓል ኢሎን ማስክ ማለት እዩ ዓብዪ ክሳይ ዘለዎም ኣብቲ ማርኬት እዮም ማለት እዩ። ስለዚ ከም በዓል እዚ ክርኢ እንከለኹ ወይ ናይዚኦም እንታይ በሃል ብተገዲሰ ድሪኦ እቲ እንታይ በሃሎም እንታይ ዓይነት ምቅይያር ይመፅእ ኣሎ ማለት እዩ። ምኽንያቱ ነቲ ስቶክ ማርኬት ብሓያል ዝኾነ ስለ ዝፀልዎ ማለት እዩ። ስለዚ ነቶም ኢንቨስተርስ እንታይ እዩ ዘለዎ እንድሕር ደኣ ብዓመት፣ ብ5 ዓመት፣ ብ2 ዓመት እንድሕር ደኣ ክንሪኦ ተኽኢልና ማለት እዩ። ስለዚ ብኸምዚ ዓይነት ክትርእይዎ ይግባኣኩም። እንድሕር ደኣ ከምዚ ዓይነት እዚኦም AfD ተመፂኦም ከዓ ተተዓዊቶም እሞ እቲ ዝብልዎ ዘለዉ፣ እቲ ኣብ ቃሎም እንድሕር ደኣ ተፀኒዖም እቲ ናይ ታክስስ ምቕናስ ወይ ከዓ እቲ ገንዘብ ናይ ደሞዝና እንድሕር ደኣ ተተወሲኹ ለውጢ ኣብ ናትካ ኣካውንቲ ወይ ኣብ ናትካ ኣታዊ ክትሪኦ ትኽእል ኢኻ ማለት እዩ። ሕጂ ግን ቪድዮ ብዛዕባኡ ዝዛረብዎ ዘለዉ ሓፃር ከርእየኩም እየ ናፍትያ ቪድዮ ማለት እዩ። ሽዑ ኣነ ብትግርኛ ትርጉማ ፍትነ ማለት እዩ። Elon Musk, der Tech-Milliardär und Berater des designierten US-Präsidenten Trump, unterstützt die AfD und wird für die ኣብዚ እንታይ እዮም ዝብሉ ዘለዉ፣ እቲ ሚላርዲያ ናይ ዶናልድ ትራምፕ ኣብ ምርጫ ንክዕወት ወይ በራተን ዝገብሮ ነበረ ወይ ዝሕግዞ ዝነበረ እዮም ዝብሉ ዘለዉ። ከምኡ ድማ ኣብ AfD መፂኡ ሕጂ ምስ ኣሊስ መን እያ ሽማ እቲያ ጓል? ኣሊስ ቫይላ ትበሃል ማለት እዩ። ኣሊስ ቫይላ ይራኸብ ኣሎ ወይ ከዓ ብቴሌፎን ይራኸቡ ኣለዉ ይብሉ ኣለዉ ማለት እዩ። Austausch mit Musk. ክሳብ ሕጂ ብኣካል ዝኾነ ኣይተራኸቡን ዘለዉ። እንተኾነ ግን ንኽራኸቡ ብቆፀራታት ወይ ቴሌፎን ዝኾነ ምልውዋጥ ይገብሩ ኣለዉ፣ ገለ ይብሉ ኣለዉ ማለት እዩ። Treffen hat es bisher nicht gegeben. Die Dies könnte sich bald ändern. Musk plant ein Live-Gespräch. እንተኾነ ከምዚ ኢሉ እንከሎ እቲኦም ናይ እቲ ሕጂ ዘሎ ቡንደስታግ ማለት ወይ እቲ ናይ ጀርመን ዘሎ መራሕቲ ክሳብ ሎም ማለት ንጀርመን ዝመርሕዋ ዘለዉ ብዓብይ ዝኾነ ክረተዚርን ወይ ከዓኒ ብዓብይ ዝኾነ ይነቕፍዎ ኣለዉ ንኢሎን ማስክ ይብሉ ኣለዉ ማለት እዩ። ምኽንያቱ ምስቲ ቫይላ ምርኻቡ ሓደ ክሳይ ከምፃሎም ስለ ዝኸውን እቲ ንAfD ንክሕግዞም እቲ ዕላማ እውን እሱ እዩ ዘሎ ማለት እዩ። መጀመርያ እቲ ፖለቲካ ናይ ጀርመንን ናይ ኣሜሪካን ፅቡቅ እዩ ክሳብ ሎሚ ወይ ፅቡቅ ዝኾነ ክሳይ ዘለዎ ማለት እዩ። እንተኾነ ግን ዶናልድ ትራምፕን እዚኦም AfDን ሓደ ካብቲ ዝነበረ ንላዕሊ ዝኾነ ዝምድና ክህልዎም ከም ዝኽእል ናይ ብዙሓት ገምጋሚ ማለት እዩ። ምኽንያቱ ክልቲኦም ናይ ፀጋም ክንፊ ስለ ዝኾኑ ማለት እዩ። auf X mit Weidel. Viele erwarten dies mit Spannung. Die deutsche Regierung kritisiert Musks Einflussnahme auf die ያ ኣብዚ እቶም Spannung. Die እቲ ረጊሮም ዘሎ ናይ ሕጂ ወይ መራሕቲ ናይ ጀርመን ዘለዉ ክሳብ ሕጂ ከዓኒ ንኢሎን ማስክ ብሓያል ዝኾነ ይነቕፍዎን የብልዎን ኣለዉ ማለት እዩ። ምኽንያቱ እቲ ምርጫ ናይቶም AfD ንኽዕወት ኢዱ ይሕውስ ስለ ዘሎ ወይ ከዓ ኢዱ ኣብኡ የእቱ ስለ ዘሎ ማለት እዩ። ስለዚ ኢሎን ማስክ ካብ ኣሜሪካ ሓሊፉ ክሳብ ኣብ ኤሮጳ መፂኡ ናብ ጀርመን ማለት እዩ ዓብዪ ፅልውኡ ክሳይ ይገብር ኣሎ። ብዓብዩ ከዓ ኣብ ጀርመን ዓበይቲ ቴስላታት ትካላት ዘፍሪ ክሳይ ኣለዎ ማለት እዩ። ፅልዋ ኣለዎም ኣብ ከምዚኦም ዓይነት ሰባት ነቲ ቆጠባ ከምኡ ድማ ብዓብዩ ነቲ ስቶክስ ማለት እዩ። ኣነ ከም ኢንቨስተርስ ክሪኦ ከለኹ ማለት እዩ ንስቶክ ማርኬት ሓደ ዓብዩ ዝኾነ ፅልዋ ኣለዎ ከምዚ ዓይነት ኣጋጣሚታት ክፍጠሩ እንከለዉ ማለት እዩ። እቶም ኢንቨስተር እንትገብሩ ያ ወይ ከዓ እቶም ኣብ ከባቢ ጀርመን ኣብ ጀርመን ትቕመጡ ሰባት ከዓ እንድሕር ዳ ከምዚ ዓይነት ምቅይያራት ተመፅኡ ኣብ ቆጠባ ናትና ከዓ ዝኾነ ምምሕያሽ እንድሕር ዳ ተመፅኡ ንዓና ከዓ ፅቡቅ እዩ ማለት እዩ። ስለዚ ኣብ ናይ ሎማዓንቲ ቪድዮ ነዚኣ ትመስል ነይራ። እንድሕር ዳ ተፈቲኹማ ላይክ፣ ሸር፣ ኮመንት እንዳገበርኩም እቶም ሳብስክራይብ ዘይገበርኩም ከዓ ሳብስክራይብ ክትገብሩ ምሳና ክትዓብዩ የዘኻኽረኩም። ኣብ ካልእ ቪድዮ ብካልእ ክሳብ ንራኸብ ርሑስ ኣውደ ዓመት ክኾነልኩም ከዓ እንዳተመነኹ ርሑስ ልደት ይግበረልኩም። ደሓን ኩኑ። ሓውኩም ግርማይ። ቻው ቻው።